سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا نخسر النهار سينما سمرة عب سينما سمرة تطعم زنك نحوري عاما كوميدي دراما ملالات وزاتا سبورت فيلمتا سلام እንደ ሰመረ كم ያለኹም ንሕና ብጣዕሚና እናፍቅኩም ንስኹም ከተናፍቁና ዶ ገርም እሞ ንስኹም በመደባትና ክትዓግቡ ንሕና ድማ ብእትህቡና ርእይቶ ክድዓግብ ኣብታ ኮመንት ዌልካም ኢልኩም ጽሓፉና ንዓና ዓባይ ሓገዝ ስለ ዝኾነት እሞ ንሎሚ እንታይ ትመኽሩኒ ሒዘ መጽ ያለኹ ሰናይ ምክትታል ኣመና ቀጢኒ ኣዕሩኽተይ ግን ብሙልኦም ረጎትዮም ቀጢን ምዃነይካ ኣመናይ ስክፍታት ዝፈጥረለይ ጂምናዚየም ይኹን ካል ዓይነት ስፖርት ከይጅምርካ ግዜ ይብለይን ኣብ ጉዳይ ጥዕና እኳ ጽቡቕ እንተለኹ ቅጥነይ ግን የሰክፈኒ ስለ ዘሎስ ገለ ምኽሪ ምደለኹ ዝበለና ጆን ካብ ሩዋንዳ እዩ ኣንታ ጆን ሓውና ንምንታይ ከስፖርት መስራሕ የድልካ ኣረ ንምንታይ ከመርጓድ የድልካ ጥዑይ እንዲኻ እቶም ብስፖርት ክንዲ ገለ ቀላጽም ዘጥረይኳ ኣፍንጫና ዕጽምትን ናይ ሰባት ክሰብሩ እምበር ንዓለም ገለ ኸበርክቱላ ኣይረኣናዮምን ማይክል ታይሰን ዘንቅዖ ዓጽም እምበር ታይሰን ዝመሃዞ ነገር ወይ ዘንቀሎ ሓድሽ ሓሳብ የለን ቀጥኒኻ ቅጥኒ ጽባቐዩ ንዕምባባ ረኣያ ብባህሪ ሕብረተሰብ ንቅጥኒ ከም ድኽመት ከም እንርእዮ ጌርዩ መልሚልና ቀጥን ምዃን ግን ኣብ ዘመነ ሃድን ጥራዩ ከም ድኽመት ዝቝጸር ዝኽእል ኣብ ዘመነ ኒውክሌር ሞ ቅልጽም ካሮጊዱ ወይ ክሳድካ ዓንቲሩ እንታይ ኢኻ ክትገብር እቲ ብብልሑ ዝልለ ልዕሊ 600 መጽሓፍቲ ዝጸሓፈ ህንዳዊ ኦሾ ብዛዕባ ሓያላት ሰባት ክዛረብ እንከሎ መብዛሕትኡ ግዜ ኣተሓሳስባ ናይ ሓደ ኣካላዊ ሓይሊ ዘለዎ ሰብ ድኹም እዩ ዕድሚኡ ከዓ ሓጺር እዩ ኣብ ዓለም ከዓ ዘይተኣደነ ኣካላዊ ሓይሊ ዘለዎ ቀባኣይ ገጣማይ ፍላስፋ ይኹን ሳይንቲስት ኣይተራእየን ዘመነ ሓያላት ሓሊፉ እዩ ሎሚ ዘመነ ለውጥን ምዕባለን እምበር ዘመነ ሃድን ኣይኮነን ኣብ ቅጥኒ ዘሎ ጽባቐ ጥራይ ነስተማቕሪ ዝብል ሙሉእ ጥዕና ዘለካ ካብ ሕማም ነፃ ዝኾንካ ፍጡር እንትኾንካ ቁኑዕ መስመር ጥራይ ተኸተል እምበር ጂምናዚየም ምኻድ ኣየድልየካን እዩ ናይ ሓይልን ጎነፅን ዘይኮነ ናይ ምብህሃል ዘመኒና በፂሕና ዘለና ቅልጽምካ ትሪድካ ኣፍ ልብኻ ነፊሕካ እሞ ናይ ኒኩለሳዊ ኣጽዋሪኻ ከይፍንጀር ከተድሕኖ ምስ ሰባት ንምጉናጽ እንትኾንካ ክትጥቀመሉ ደሊኻ ግን ሕሰበላ ዘርጉድ ምኽሪ ኮናን ክንህበካ መሬጽና ኣብ ቅጥኒ ዘሎ ጽባቐ ኢና ክንነግረካ እታ ጽብቕቲ ዕምባባ እኳ ለይለያ ትብል ጽባቐኣ ግን ብቕጥና ኣይልለን እዩ ሎሚ ድማ ቅልጽምካ ዘይኮነ ኣእምሮኻ እተህጥረሉ ዘመን እዩ ንነብስኻ ፍተዋ ኣኽበራ ኣፍቅራ ነብሰ መትሓት ኣይተርኢ ጽባቐለካ ረስዓዮም ሓየላት ረስዓዮም ጂምናዚየም ረስዓዮ ግዝፊ ጥዑይኻ ጆን ጽባቐለካ ወዲ 35 ዓመት ኣቦ ስድራኤም ጸገመይ ሕፍረት እዩ ብዙሕ ሜላታት ጸረ ሕፍረት ብውልቀይ ፈቲነ ኣይተዓወትኩን እቲ ባህሪ ኣብ ደቀይ እውን ዝሓልፍ ዘሎ ይመስል እሞ ብዛዕባ ሕፍረትን ኣገባብ መገላገሊኡ ነባ ምኽሪ ሃቡኒ ዝበለና ሮመዳን ካብ ሱዑድያ እዩ ዝኸበርካ ሮመዳን ሓውና ሕፍረት መግለጺ ውሽጣዊ ፍርሒ ኮይኑ ነጸብራቕ ትሑት ርእሰ ምትእምማን እዩ ከበሃል ይከኣል ሓፋራ ሰባት ኣብ ቅድሚ ሓደስቲ ሰባት ቀሪቦም ሓሳቦም ንኽገልጹ ድፍረት ይጎድሎም ግብረ መልሲ ክህቡን ከለው ድማ ርእሰ ምትእምማን ዝኸተሎ ውሽጣዊ ጸቕጢ ስለ ዝስምዖም ብግቡእ ተዛንዮም ክሓስቡ ይሽገሩ እዮም ስለዚ ድማ ኣብ ዕላል ማለት ቃለ ምልልስ ድኹማት ይኾኑ ሓፋራት ኣብ ቅድሚ ብዙሓት ሰባት ክዛረቡን ሓደስቲ ኣዕሩኽ ክፈጥሩን ስለ ዝሽገሩ ብዙሕ ግዜ ንበይኖም ምዃኖም እዮም ዝመርጹ እዚ ከዓ ናብ ብሕትውና ስለ ዝመርሖም ሓሳቦም ማለት ሽግሮም ዘካፍልዎ እሙን ዓርኪ ካብ ምርካብ ይሽገሩ ከይስሕቀኒ ወይ ድማ ከየሰልችዎ ኢሎም ስለ ዝስከፉውን ሽግሮም ንኻልእ ሰብ ከካፍሉ ድፍረት ወይ ርእሰ ምትእምማን ይስእኑ ሕፍረት ግን ካብ ምንታይ እዩ ዝምንጩ ዋላ እኳ ብተወርሶ ከመሓላለፍ ዝኽእል እንትኾነ ብዙሕ ክፋሉ ግን ካብ ኣከባቢናን ኣተዓባብያናን እዩ ዝመጽእ
ካጋር ዝበሃል ተመራማሪ ከም ዝብሎ ካብ ክልተ ሓፋራት ወለዲ ዝውለድ ህፃን 33 ሚእታዊት ሓፋር ናይ ምዃን ተኽእሎ ክህልወን ከሎ ካብ ክልተ ሓፋራት ወለዲ ዝውለድ ህፃን ግን ሓፋር ናይ ምዃን ተኽእልኡ 5 ሚእታዊት ጥራይ እዩ። እዚ ግን ነቲ ብዘርኢ ዝመሓላለፍ ሕፍረት ጥራይ ዝውክል እምበር ካብ ተዓባብያ ዝመጽእ ተወሳኺ ሕፍረት ዘዛይድ ወይ ዝቕንጥጥ ረቑሕ እውን ኣሎ። ብተወርሶ ኣብ ዝመሓላለፍ ሕፍረት እቲ ካብ ወለዲ ናብ ህፃን ዝመሓላለፍ ሜላቶኒን ዝተባህለ ሆርሞን ይውስኖም። ኣብ ኣሜሪካ ዝተገብሩ መጽናዕታት እውን እቲ ቆልዓ ዝተወልደሉ ወቕት እውን ኣብ ሕፍረት ተራለዎ እዮም ዝብሉ። እቶም ኣብ ነሐሰን መስከረምን ዝውለዱ ህፃናት ልዑል ቁጽሪ ሜላቶኒን ሒዞም ስለ ዝውለዱ ዝያዳ ሓፋራት ይኾኑ። ካብ 15 ክሳብ 20 ሚእታዊት ጥራዮም ግን ሓፋራት ኮይኖም ዝውለዱ። ኣብ ዓበይቲ ዝርአ ሕፍረት ግን ዝተዓጣጠፈ ዓቕን እዩ ዘለዎ እሞ እቲ ተወሳኺ ቁጽሪ ሓፋራት ደኣ ካበይ ዝመጸ እዩ? ኣተዓባብያ እቲ ቀንዲ ረቑሕ እዩ። ብሞራልን ምትብባዕን ዝዓብዩ ህፃናት ሓፋራት ኣይኮኑን። እቶም ብወቐሳን ምድሃልን ዝዓብዩ ግን ብሰንኪቲ ዝስምዖም ጸቕጢ ዝያዳ ሓፋራት ይኾኑ። ናይ ዝኣብነት ኣብ እስራኤልን ጃፓንን ዝተገብረ መጽናዕቲ እዩ። ኣብ ጃፓን ሓደ ህፃን ትምህርቲ እንተነፊዑ መምሃራንን ወለዱን እዮም ዝነኣዱ። እንተሓሚቑ ግን እቲ ህፃን ዝዋረድን ዝውቀስን። ስለዚ ጃፓናውያን ቆልዑ ፈተነ ክገብሩ ማለት ሪስክ ክወስዱ ኣይሕልኑን እዮም። ምትብባዕ ስለ ዘይረኽቡ ከዓ ሓፋራት ይኾኑ። ኣብ እስራኤል ግን በአንጻሩ ሓደ ህፃን እንተነፊዑ ልዑል ምትብባዕ ክግበረሉን ከሎ እንተሓሚቑ ግን ንሱ ዘይኮኑ መምህሩ እዩ ዝሕመም። ስለዚ ከዓ እስራኤላውያን ህፃናት ሪስክ ኣብ ምውሳድን ምውሳንን ድሕራ ይብሉን እዮም። ሓፋራት ኮይኖም ከዓብዩ ዘሎ ተኽእሎ ከዓ ኣዝዩ ውሑድ እዩ። ኣብ ሓድሽ ባህሊ ቦታ ወይ ሕብረተሰብ ክንጽምበርን ከለና እውን ክሳብ ንለማመድ ጸቕጢ ይስምዓና እዩ። ጸቕጢ ሓሳባትካ ነጻ ኮይንካ ንኸይትገልጽ ባዕሉ ይዓግተካ እዩ። እዚ ድማ ናብ ሕፍረት ይመርሕ። ነቲ ባህሊ ቦታን ህዝብን ክሳብ ንለማመዶ ከዓ ብሕፍረት ንዋስኦ እሞ ብኡ ቢሉ ይስበለና። ገለ ሓፋራት ማለት ኣስታት 15 ሚእታዊት ሕፍረቶም ንዝኾነ ተዓዛቢኦም ቁልዕ እዩ። ክዛረቡን ከለው ረሃጽ ወይ ምንቅጥቃጥ ከንፈርን መሓውርን የርእዩ። እቶም ዝተረፉ ግና ብደገ ተዓዚብካ ከተለልዮም ከቢድ እዩ። ብውሽጦም ልዑል ሕፍረት እናተሰምዖም ኣዘራርብኦምን ኣቀራርብኦምን ግን ደፋራት የምስሎም። ብዙሕ ክዛረቡ ስለ ዘይመርጹ ግን ሓፂር መምላስ ይመርጹ። ንበይኖም ምስ ሓድሽ ሰብ ኣብ ዝህልውሉ እዋን ከዓ ሕፍረት ስለ ዝስምዖም ኣመና ይስከፉ። እቲ ናይ ስቕታ ሃዋሁ ብሰንኪ ናቶም ጉድለት ዝተፈጥረ ኮይኑ ስለ ዝስምዖም መበገስ ዕላል ዝኸውን ነጥቢ ክረኽቡ ሓሰው ይብሉ። እንተኾነ ዕላል ከበግሱ እምበር ክቕጽልዎ ኣይደፍሩን። ሓፋራት ሰባት ቆላሕታ ነካልኦት ሰባት ክስሕቡ ስለ ዘይደልዩ ኣብ ክፍሊ ይኹን ኣኼባ ኣይሓቱን እዮም። ብዙሕ ዘይበርሃሎም ነገራት ኣብ ርእሶም ደጊሎም ይወጽሞ ኣብ ደገ ንሓደ ዓርኮም ይሓትዎ። ኣብ ብዙሕ ኣጋጣሚታት እውን ድሌታቶም ኣብ ምግላጽ ይጽገሙ። ብሰንኩ ከዓ ብዙሕ ዕላላት የምልጦም። ሓደ ሙዚቃ ዝፈቱ ሰብ ምስ ጉጅለታት ክጥርነፍ ወይ ከዓ መድረኽ ክድይብ ዘይደፍር እንተኾይኑ ንዕኡ ገዲፉ ኣብ ዘይዝምባሊኡ ይወድቕ። በቀሊሉ ሓቲቱ ክማልኣሉ ዝኽእል ነገራት እውን ብሰንኪ ሕፍረቱ የምልጥዎም። ብዙሓት ኣብ ዘይተደልየ ነገራት ዝወድቁ ድማ ኣለው። ፍቕራዊ ስምዒታቶም ክገልጹ ስለ ዝሽገሩ ናብ ኣመንዝራታት ምኻድ የዘውትሩ። ካብ ብሕትውና ክገላገሉ ክብሉ ናብ መስተን ሕማቕ ወልፍታትን ዝኸዱውን ውሑዳት ኣይኮኑን። ሓፋራት ሰባት እቲ ናይ ገዛእ ርእሶም ጸገም ተነጽሎ ስለ ዘስዕበሎም ዘተባብዖምን ዘመኽሮምን ሰብ ኣብ ምርካብ ይጽገሙ እዮም። ተጠራጠርቲ ስለ ዝኾነ ከዓ ብዙሕ ዕድላት ብሰንኪ ዘይምውሳኖም የምለጦም። ኣብ ማሕበራዊ ህይወት ብዙሕ ስለ ዘይሳተፉ ድማ ማሕበራዊ ረብሓ ይንፈጎም። እቲ እንኮ እወታዊ ጎኒ ናይ ሓፋራት ንፉዓት ሰማዕቲ ምዃኖም እዩ። ክዛረቡ ስለ ዘይመርጹ ስቕኢልካ ምስማዕ የዘውትሩ። ካብ ብዙሕ ምዝራብ ብዙሕ ምስማዕ ስለ ዝፈቱ ከዓ ይኸስቡ እዮም። እንተኾነ ንዘይተረድኦም ወይ ከይሰምዕዎ ንዝሓለፉ ካሓትሉ ስለ ዘይደፍሩ ምሉእነት የብሎምን። ሓፋራት ብዙሕ ግዜ ኣልቶኦም እዮም ዝጽብጽቡ። ከምዚ ክዳን ምልባሰይ ሰባት እንታይ ይብሉን ይኾኑ፣ ከምዚ ለእንተ ተዛረብኩኸ ይስሕቁንዶ ክብሉ ስለ ዝውዕሉ ኣመና ስኩፋት እዮም። ዝበዝሐ ንጥፈታቶም ድማ ካብ ሰብ ተሓቢኦም ከተግብርዎ ይመርጹ። ርእሰ ምትእምማን ስለ ዝጎድሎም ነቲ ብጻዕሮም ዘምጽዎ ዓወት እውን ብዕድል እዩ ኮይኑለዮም ዝብሉ ተመራመርቲ ሳይኮሎጂ ንሓፋራት ዝህብዎ መኽር ኣሎ። ገለ ካብኡ ብዝተኻእለ መጠን ክትዛረብ ከለኻ ኣብ ገጽቲ መዛረብትኻ ምጥማት፣ ኣዕሚቑካ ብምስትንፋስ ትርክታ ልብኻ ምቁጽጻርን ተዛኒኻ ምምላስ፣ ዘይበርሃልካ ምሕታትን
ንኣውንታ ናይ ሰባት ምድነቕንዮም እዞም ምኽርታት እዚኦም ቀስ በቐስ ሕፍረትካ ከም ዝቕንጠጥ ይገብሩ ምኽንያቱ ኩሎም ርእሰ ምትእምማን ንኽህልወካ ስለ ዝሕግዙ ዘሕፍር ነገር ኣይህልወካን እዩ ሓፋራት ህፃናት ብንኣሽቶኦም ከነለልዮም ስለ እንኽእል ኣብ ተዓባብያ ንሓግዞም ድማ ይብሉ እቶም ተመራመርቲ ዓድሽ ሰብ ክሪኡን ከለው ወይውን ሪኦም ዘይፈልጡ ፍጻመ ክሪኡን ከለው በኽያት ዘዘውትሩ ህፃናት ሓፋራት ምዃኖም እዩ ክጠቡን ከለው ትርክታ ልቦም ኣበርቲዑ ዝወቅዕን መሓውሮም ብብዝሒ ዘንቀሳቕሱን ሓፋራት ህፃናት እዮም እዞም ህፃናት ብሞራልን ምትብባዕን እንተዘያዕቢናዮም ምስ ዓበዩ ኣደዳ ሳዕቤን ሕፍረትዮም ክኾኑ ካብዚ ንኽገላገሉ ድማ ንዓወታቶም መምጓስን ምድናቕን ይደልዩ ጉድለት ኣብ ዝፍጽምሉ እዋን ኣብ ክንዲ ወቕሳ እንደገና ክፈትኑ ከነተባብዖም ይግባአና ብዙሕ ካብ ገዛ ዘይመውፃእ ኣብ ማሕበራዊ ህይወት ዘይምስታፍውን ሓፋራት ይገብረና እዩ ገለ ኣብ ቀብሪ ተሳቲፎም ዘይፈልጡ ሰባት ወላ ናይ ቀረባ ቤተሰቦም ይኹን ፈላጢኦም ኣብ ዝሞተሉውን ምብካይ ዘሕፍሮም ኣለው ከመይ ገይሮም ከም ዝበኽዩን እንታይ ከም ዝብሉን ከዓ መደብ ከውፅኡ ይፍትኑ ውሽጣዊ ናይ ሓዘን ስምዒቶም ብሕፍረት ዓብዒቦም ስቕ ይመርፁ ስምዒቶም ስለ ዘይገልጹ ግን እቲ ጸቕጢ መሊሱ ይብርትዖም ኣብ ከምዚ ዓይነት ኣጋጣሚታት እቲ ሕፍረት ምስ ዕሽነት ይጽብጸቢው ብዙሓት ሰባት ብዛዕባኻ ስለ ዝዛረቡን ቆላሕታ ስለ ዝገብሩልካን ከዓ መሊስካ ተሓፍር ካብ ሕፍረት ንምግልጋል እምበኣር መጀመርታ ርእሰ ምትእምማን ከተጥሪ ክትጽዕር ኣለካ ዘይተረዳእካ ነጥብታት ብትሕትና ሕተት ተዛኒኻ ዕልል ብተፈጥሮኻ ክትሕበን ፈትን ትሕቲ ሰብ ከም ዘይኮንካ ንነፍስኻ እምና ሕፍረት ክቕንጠጠልካ እዩ ዝኸበርኩምን ዝኸበርክንን ተኸታተልቲ መደብ እንታይ ትመኽሩኒ ንሎሚ ዝበልናዮ መደብ ኣብዚ ክንዛዝቢና ስለምክትታልኩም ኣዝና ነመስገን ላይክ ኮመንት ሼር ሳብስክራይብ ኣይትረስዑ እሞ ምርኻብና ኣብ ዝተፈለየ ሕቶን መልስን እዩ ክኸውን ስለምክትታልኩም ነመስገን ሰላም